أب قرب أوان زبن شمتو زتناوح بريزيدنت جزاوم محدار تجراي تادس ورده أب متأسومن بزكايرو تختاتل تأخيباتات ودب حوحات بخال بريزيدنت ناي مقيار عدل كم زلوو تقليتهم جيتاتشو ردا كاب سلطان مسز ورد اللخونات بقرص انت حستون بزي فلالة مقدن بربربن ورد زبهال زلو ات بريزيدنت كاب تقدم سلطان زيادة تجراي أب جزيف ناي سلطان جاج ويدما باور فاكيوم كم زلا زملخت مخانو يقلت اللهم تجراي بجزاوم محدار بيلان أب استدلال منقستاو قمنان دك بهير بمعرض خبرو ومبرن كتسجاجر زنبرة تسفا بزحات بزي روي شوهات ومبرن زي سسن سلطان بريزيدنتات تعجبو ناب جاج سلطان وي باور فاكيوم تاوززنتو حتى بيئس زعلت انه أغلل بزولا من قد مجمار نتتنت نبيلك كر أزد اللوزل جاج مريح نز حجز ناي حساب متر عسن ناي لو داسن زهبيو اتحادن مسرتاون تقارنو سلطان كدل دل زدل حيلن تجراي جاج منكساو سلطان جات إموا مو على عوالن مساو تسدتها تنكتكون أي جب أنزب الحيلن زفت أروه مسح حابيو أبزب البزحات يسمع معو تقرأت زحات تاون عزا جنرال تادسة بمنت رز تقارنو زي مرأي خون كاب كروا تاريخنا نمجمار مرز أكل تشن عصر تخلتن عمة يخون حزب تجراي أبز مرز أزر أيوة جننا نودب حوحات فولي فقرن عدنا قوتن هاللي وزجورو زي منبارو بترجع زرب اتمرزاتي هوي لزكايدون تجراي تمرز أب تحت الزبل وعج أروحو بونز السالتون كابز ود بزي زحش حيل طفي أي نبرن زبلون تماجتي بزحات يوم رجت أيو بأنس أرود بحوحات زي العلماون زي الجاجن نهز بتجراي بحتاوي بوليتيكاو تكاليو كابز بالأمن تبجيسهم نتمرز أتيوخن أو تقوان نسترأينا حزب تجراي تاريخه حلاقنت نايك على سموت إتجرام زوست ولو نتفتسوم استفليه كونتاتتي بزت عمامون ترفي بزرخولون من جدي زنبو ونايت ودو وجنات ون بزحات يوم اتحقق جن لعلزم كل التحساسبات يزمثل أبتقوانتي زنبرة وعي بوليتيكا ومن قصاص وسانن زوسانة زم صوت عطان استخفل واجان تقلالا تجراي جاج من قستاو سلطان قاتيموا موعل عوالن مساو تسدتاتن كتكون أي جبان كابزبل ناي لبامات التحساسوا إيافو ناي زختته حزب وسانن يزنبرة وقتو اللي كل التعامد ملو استخفل واجا لعل كلن قدم كلن حد تاريخه وترجم نيرجو زي كم حزي كبدي سابان غوندرن طرح زي كونه أب أمبون أواسان طرح زي كونه كاب أمريكان أوروبان كاب إيشان ما أخلاي مبرأن كي ترفه تجراي توري رادك إيسا أي حد رنيلو برريلو مسيو أب ميدا تجراي زي ترخبة تجراوي كم تجاليهم أب كوبايات طلعت حزب تجراي تسختيتهم زعبر فتفت كبلعو نهزبهم عددا أراويت زقبرو وجناح زبلوو ساجيبو تين يلو وجدليو ينبرن كم أزجبره كدرت تاليلو ونيكون استجادله كم تنساتن ببدع زبلوو كنا سلزف كرونا ينبرن كابنشو نابرو تسيو ناب حجوز وزعتوه انتايدا تجراي جاج من قستاو سلت أنا جات إموا معلق عوالم مسأوت سدتات كتكون أي جبان كاب زبل زبسلم محبر سب كاب زحزوق وقام زبجس يوزنبره كنا تولعو انتازت أنا جده كنات كبار واقع تخفيلو إذا خبار واقع كخفل دلو زنبرة عوين اشتين سو عين سبيتن قاليو كاب سروع سرحو قاليو كاب نايت روتا هيوتو قاليو كاب مقراي ورقو قاليو كاب محلاو كفتو قاليو كاب بيت مرتو قاليو كاب بيزنسو وزات بردقيلو نابي وقز عتوه كابتو قاليوم بعلم لقوتيتهم أبزو تصوو كنات زجهارو كم تقاليوم كترفوو أبزو خلولو زنبرو كنات آتيهم مريحنا عوتنا يلوم زي الساقر شتوك قوط رز فتنو ودبوم كدحنو نايزت تأخاخو بمختين نبرن شحنتز أقامة إزز فن حق يكونن اتمخته بعويو ودبم كدحنو نايز تاكبو مختين نبرن انتاي دأ بقنع بهراو انبيتا اي تبجيسو اتي اب مخته استساتف حيلي قند عمامو نايزن تقلت تلمون تجراي جاج منغستاو سلطان اقاط اموا معول عوالو مصاو تسدتات كتكون يغبان زبل ينيرو بسالاس مور قال صدق حزبي اتي تحرغواتاي بعل كوبايا محازا صلات خونه اتي تجاهراي اب مخته حزبنا استتاتف بوليتيكاو حيلي بيدغيتاچو ردا بستفرم مسمع بريترا انصاراو عرفت مسرخبه نايتا ابزا مختزيا بزي زخونه بوليتيكاو ملعال تغاديلو بزي زخونه مبرح صلصليلو بزي زخونه بوليتيكاو دليت غبو زفصمه منسي دليتون بحقون حلمون رايون علامون شتون كبرون سبونون زوم منبر زمطمتيوم حيلتات زيوم ككافلون ابدن بحمقمتيوم كماقلون اب ግምቱ ዝነበረ ጉዳይ ነበረን መጋደል ነጥቡ መምላስ ብሔራው ክብሪ ናይት ዕጉስት ምንጭ ስምምዕ ፕሪቶሪያ ገይሩ ኣብ ከቢድ ውልቀ ሰባውን ብሔራውን መሃምቃትዩ ውዕሉ ዝሓደረን ብመንገዲ ሓውስ ሰደረ
ዝነበረን ጌታቸው አደይቡ ንደብረጽዮን ከውርድ ንጌታቸው ውሪዱ ንታደሰ ከደይብ ንታደሰ ውሪዱ እውን ናብ ካልኣይ ዙር ዕንክሊል ከኣቶ ይነበረን እንታይ ደኣ ትግራይ ጋግ መንግስታዊ ስልጣን ኣጋጢምዋ መውዕል ዕዋልን መጻወቲ ስድታትን ክትከውነ ይግባኣን ካብ ዝብል ሓፍ ዝበለ መርአይ እዩ ዝነበረ ዘይተዓደለ ናይ ዝኽቡር መኸተ ሓይሊ ግና ንጌታቸው ረእኹ ሰይጣን ረእኹ ዝበለ ጉጅለ ገና ናብ ደጀን ከይሓለፈ ምድራን ሰማያን ዕሾኽ ክትኸውን ብምግባር እዚ ፕሬዝዳንት እዚ ኮንዶኾን ብናይ ግዝያዊ ምምሕዳር መስመር ሓሊፉ ህዝቢ ትግራይ ናብ መረፃ ህዝባዊ መንግስትነት ይሰግር ይኸውን ዝብል ዝነበረ ሕልሚ ክመክን ብምግባር ጠቕላላ ፖለቲካ ትግራይ ፖለቲካ እቲ ክባር ህዝቢ ምዃኑ ተሪፉ ፖለቲካ ብኣጻብዕቱ ዝቁፀር ሰባት ክኸውን ብምግባር ተስፋ ዝተነበረለን 2 ዓመታት ባኺነን ክተርፋ ምክንያት ኮይኑ እቲ ግዜ ምስ ኣባኸኑ እቲ ስልጣን ምስ ኣምከኑ እቲ ፕሬዝዳንት እግሩ ዝተቆረፀ ኣብ መቐለ ጥራሕ ዝንጥልጠል ፕሬዝዳንት ክኸውን ምስ ገበሩ ኣብ ባይታ ቃል ፕሬዝዳንቱ ዝስማዕ ውሳነ ካቢነ ዓዱ ዝፈጽም ዋላ ሓደ ካድረ ከይህሉ ምስ ገበሩ በቲ ዝተፈጠረ ፀገምን ክፍተትን ከሲሶም ጥራሕ ዘይኮነ ብወፍሪታት እምቢታን ገለን ኣሰይጥኖም ጥራሕ ዘይኮነስ ካብታ ዝተወለደላ ዝሰርሐላ ዝተጋደለላን በዓል ስልጣን ኮይኑ ዘገልገለላን ዓደ ባሪሮም ተዓዊትና ኢሎም ኣብዚ ንጌታቸው ይኹን ንጻድቃን ዋላ ንኻልእ ኣይደፋእናን ኣይባረርናን ዝብሉ ሰበስልጣን ኣዘዝ ሰራዊትን ብማዓረ ትኽሲ እንትምልሱ ምዕዛብና ምቕማጥ ሚዛናውን እዩ እዚ ኩነታት እዚ ዓዲ ንዝኣክል ገዚፍ ቁም ነገር ንዒቑ ህዝቢ ንዝኣክል ዓብይ ዛዕባ ኣናኣይሱ ንዝርኢ ፀገም ዘይክህልዎ ይኽእል እዩ እንተኾነ መፀለምታ ዕንወትን ፍርሰትን እቲ ቀዳማይ ግዝያዊ ምምሕዳር እቲ ዝኸፍአ በሰልኡ ኣብቲ ዓዲ ገዲፍዎ ዝኸደ ጉድ እዩ ብዙሓት ብማዓረ ድምፀት ዝብልዎ እቲ ኩነታት እቲ ጋግ መንግስታዊ ስልጣን ክፈጥር እዩ ገይሩ ብረት ኣብ ፖለቲካ ኣትዩ ፖለቲካዊ ምምሕዳራውን ጉዳያት ክዳን እዩ በሪ ከፊቱ ብረት ዝሓገዞ ፖለቲካ ድማ ናይ ተዓዲ ልሙድ መስርሕ ክኸውን እዩ ገይሩ እቲ ዳስ ዓደይ ፈሪሱ ኢሉ ዝተጋደለ ናይ መኸተ ሓይሊ ውሽጢ ሕሩር ኮይኑ ዝነብር ዘሎ ቀንዲ ምክንያት እውን እቲ ጉዳይ ልዕሊ ጌታቸውን ደብረጽዮንን ሕልፊ ታደሰን ጻድቃንን ስለ ዝሪኦ እዩ እዚ ሓሳብ እዚ ኣብ ደንበ ደለይቲ ለውጢ ኣለና ናይ ዝብሉ ወገናት ገዛእ ሓሳብ ኮይኑ ዘሊቑ ዘለዎ ምክትል ፕሬዝዳንት ጌታቸው ረዳ ኮይኑ 2 ዓመት ፀኒሑ ኣብ ዘመን ጌታቸው ናይ ዝነበሩ ኩሎም ኣወንታታት ይኹኑ ኣሉታታት ማዓረ ተኸፋላይ ዝኾነ ካብ ነባራት ተጋደልቲ ትግራይ ሓደ ዝኾነ ሌተናል ጀነራል ታደሰ ወረደ ኣብ ዘመን ምክትልነቱ ዝለዓሉ ዝነበሩ ብርክት ዝበሉ ነቐፌታታት ስሩን ጉድን ወሲኾም እዮም ዝኸዱ ካብዚኦም እቲ ሓደ ናይ ፀጥታ ኣካል ዝጥምት ምክትል ዝነበረ ሰራዊት ተፀዋዕነቱ ናብ መንግስቲ ኮይኑ መንግስታዊ ስራሕቲ ይውግንን ብፕሬዝዳንት ይተኣዘዝን ዝብል ስሩዕ ዝኾነን ብሕግን ብደንብን ዝተደገፈን ቅዋም ተጻብኦ እንትበጽሖ ስኺሉ ብምርኣይ ይኸስስ ነበረ ንሱ ጥራሕ ዘይኮነስ ብረት ናብ እንዳ ፖለቲካ እንትቀላቀል መሪሕነት ዝሃበን ብድሕሪት ኮይኑ ልዕሊ ኮር እናተባሃለ ንፅዋዕ ሓይሊ ዝፈጠረን ሰብ እዩ እናተባሃለ ብፍላይ ቦቶም ካብ መቐለ ተነቂሎም ኣዲስ ኣበባ ክኸዱ ዝተገደዱ ነባራት መራሕቲ እቲ ግዝያዊ ምምሕዳር ብትረት ይወቀስ እዚ ወቀሳን ነቐፌታን እዚ ካብ ሰራዊት ወፂኦም ኣብ ዓፋርን ካልኦት ከባቢታትን ብዘለዎ መራሕቲ ሰራዊት እውን ብስፍሓት እንትለዓል ንርኢ ሓቂ እዩ ታደሰ ነዚ እውን ምላሽ ኣለዎ ኣይወዓልኩዎን ይብል በዚ ምክንያት ድማ ታደሰ ወረደ ኣብ ሕሉፍ ዓመት ናብ ስልጣን ክመጽእ እንተሎ ብቐጥታ ምስ መፈንቅለ መንግስቲ ዝተዛመደ ሕላገት ወይ ብራንዲንግ እዩ ሒዙ መጽኡ ሓንቲ ዓባይ ነጥቢ ኣብዚ ኣምልዓል የድሊ ፕሬዝዳንት ታደሰ ኣብቲ እዋን ኣብ ዝገበሮ ቃለ ምልልስ መፈንቅለ መንግስት ድየ ገይረ መጽኤ ወይስ ኣይኮንኩን ዝብል ብመጽናዕቲ ክረጋገጽ ይኽእል እኳ እንተበለ ክሳብ ሕዚ ግን ተጸኒዑ ዝቐረበ የለን እኳ ደኣስ ዘረባ ታደሰ እቲ እዋን ማይ ንጥዕና ይጠቅም ድዩ ኣይጠቅምን ዝብል ሕቶ ንምምላስ ብመጽናዕቲ ክረጋገጽ ፈቃደኛ እየ ዝዓይነቱ እዩ እቲ ዘረባ ዝብሉ ተበራኺቶም ሓግዮምን ከሪሞምን ርኢና ሕዚ እውን ተኾነ ንስልጣን ታደሰ ወረደ ብመነጽረቶም ወንበር ዝሓሳቦም ስልጣን ዝዋኒኖም መዝነት ዝሂወቶም ዝኾነ ኣካላት ዘይኮነስ ብመነጽርቲ ዓድን ህዝብን ኣለኒ ናተይ ምግዳል ድማ ይግብኦ እዩ ዝብል ኣካል ንሪኦሞ ህዝቢ ትግራይ ኣብቲ ኣዋንቲ እውን ንታደሰ ከም መራሒ እዩ ቆፂሩ እዩ ዝተስአ ብመሪሕነት ታደሰ ኩሉ ሕቱኡ ክምለስ ደልዩን ኣሚኑን ኣይኮነን ብካቢኔት ታደሰ ታሪክ ክፍለም ዛንታ ክዝዘም ሓሲቡን ተኣማሚኑን ኣይኮነን እንታይ ደኣ ትግራይ ጋግ መንግስታዊ ስልጣን ኣጋጢምዋ መውዕሊ ዕዋልን መጻወቲ ስድታትን ክትከውን ኣይግባእን ካብ ዝብል ሓላፍነት ስምዖ ቅዋም እዩ ገረብ ብሓኽላ ዝበሃል ገላጽ ምስላ ንፕሬዝዳንት ታደሰ ወረደ ዕርዩ ዝገልጽ እዩ ዝብሉ ክኢላታት እቲ ዓውዲ ይቀላቀል ኣለዉ ብረት ናብ ኣፍ ደገ ፖለቲካ ክመጽእ የብሉን ዝብል ቅዋም ብዙሓት ምስተነጸገ መራሒ ግንባር ኣባል ፈጻምን ኣዛዘ ኣርምን ኣመሓዳሪ ዞባን መራሒ ኮርን ኣብ ወንበር ወረዳን ዝፈላለዮም ዘዛምዶምን ይፈለ ዝብል ምኽረ ለባማት ውሕጅ ምስ ወሰዶ ብክፍፍል ፖለቲካን ወታደራውን ኣዘዝቲ ትግራይ በጃኹም ደንግጹ ፍርሑ ሰንብዱ ንዝብል
ዝብል ለበዋ ብዙሓት ጸማም እዝኒ ምስተዋሃበ ኣብ እግሪ ሌተናል ጀነራል ታደሰ ዝኸበበት ገመድ እናጸበበት ከይዳ ዘረቡ እኳ ዘረባ ፕሬዝዳንት ክልተ ትካላቱ ብክልተ ዝተፈለየ ጥራሕ ዘይኮነስ ብዝቃረን ኩርናዕ እንትሽፍኖ ተራእዩ እዚ ድማ ትርጉምቲ ገረብ ብሓኽላ ዝብል ምስላ ህይወት ክዘርእ ጀሚሩ ከም ውፅኢቱ ውረድ ከይትዋረድ ዝብል ጭርሖ ነጊሱ ከም ናቱ ባህላ ፈቲሖም ብዝለቀቅዎም ኣኻልብ እንትስላዕ ዝተረእየ እዚ ፕሬዝዳንት ቤት ጽሕፈት እቲ ውድብ ድማ ንቢቢሰው ዝሃወ ቃል ኣይወርድን እንተይሎም ጌጋ እዩ ክብል ንፕሬዝዳንት ዓዱ ኣዓቂቡን ተፈራርሑ ተዓዚብና ብሳተላይት ቴሌቪዥን ዝተዋሃበ መግለጽን ብዲጂታል ሚድያ ዝተዋሃበ ናይቲ መግለጽ መብርህን ነቲ ውረድ ብዝብል ቃል ሕወሓት እቲ ቀዳማይ ኣይገልጾ እቲ ዳሕራዋይ ኣየብርሆ ውዒሉ ብምሕዳር ንመንግስትነት ትግራይ ኣብ ግጥም ዝበለ ጋግ ከኣቱ ገይሩ ዘሎ እዚ ብውሽጢ ከቢድ ውድቀት ብደገ ድማ ዕድመ ጥፍኣትን ይወልድ ኣሎ ኣብ ከም ዝበለ ሕሱም ኩነታት እናሃለወ ናብ ርኡየት ዝተባሃለ መጓታይ መድረኽ ዝቐረበ እቲ ፕሬዝዳንት ኣብ ብርክ ዝበሉ ጉዳያት ስፍሕ ዝበለ መብርህ እኳ እንተሃበ ሓንቲ መሰረታዊት ነጥቢ ግን ኣይኮነን ዶ ዘረብኡ ናይ ሓደ ዓመት ስርሑ እውን ለውጥ ከምፀአላይ ተረኣየን እታ ነጥቢ ትግራይ ጋግ መንግስታዊ ስልጣን ኣጋጢምዋ ሞዕል ዕዋልን መጻወት ስድታትን ክትከውን ይግባእን ትብል እያ ሕዚ ነገር ጸቢቡ ክንዲ ዕንቁ ኮይኑ ኣሎ ነገራት ኩሎም ናብ መወዳእታ ገጾም ዝኸዱ ዘለዉ ይመስሉ ሌተናል ጀነራል ታደሰ ካብ ስልጣን ኣይወርድን ዘረክቦ ስልጣን እውን የብለይን ይብል ኣሎ ብኻልእ ወገን ድማ እቲ ፕሬዝዳንት ብኣንደበት ውረድ ዝብልዎ ዘለዉ ኣካላት መጻእሰሙን ሓድሽ ፕሬዝዳንት ክመርጹ እዮም ይብል ኣሎ እዚ ክፈጥሮ ዝኽእል ሓዞ ስደዶን ናብ ህዝቢ ክልሕኾ ዝኽእል ሓደጋን ነቲ ትግራይ ጋግ መንግስታዊ ስልጣን ኣጋጢምዋ ሞዕል ዕዋሉ መጻወት ስድታት ክትከውን ይግባእን ዝብል እምነት ዝሓዘ ብሄራዊ ሓሌት ህዝባዊ ቀዳምነት ንጹህ ናይ ምቅላስ መንፈስን ፍቕሪ ትግራይን ዝተሓንገጠ ትግራዋይ መሰከፈ ኮይኑ ኣሎ እዚ ኩሉ ከም ዘሎ እንተሎ ሓደ መሰረታዊ ሓቂ ግን ኣሎ ትማሊ ሎሚ ይኹን ጽባሕ ዘይቅየር ሓቂ ንሱ እውን ህዝቢ ትግራይ ካብ ዝኾነ ዓይነት ውልቀ ሰብ ካብ ዝኾነ ዓይነት ንጽል ውድብ ካብ ዝኾነ ዓይነት ፈታኒ ኩነት ንላዕሊ እዩ ሰላም ንትግራይ